aloha, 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 aloha. Okay. ተዘየለን ባር ተዘየለ ኣብዚ ክሪ ፀኒሕ ብርሂነ ብርሃነ ኣይፎን ገለ ትብል ክንደይ ግዜ ክንረኽብ ክፅልየል ኢለ ኣይረኸብ ክዎን እስከ ሰላም ሰላም ዋው ሕጂ ዳ ከም ጌርካ ሎሚ በቃ ክብርና ኣምላኽ ይኹን ኣጆኻ እግዚኣብሔር ከምዚ ኢልኒ እግዚኣብሔር ከምዚ ኢልኒ እግዚኣብሔር ታሪክካ ኣሎ ዓንቲ ክለውጠ የበሎ ኢልኒ ኣሜን ኣሜን ክነገረካ ኣብ ሂወትካ ብጣዕሚ ዝኸበደካ ጉዳይ ኣሎ መጀመርታ እግዚኣብሔር ከምዚ ኢልኒ ናይ ሞት መንፈስ እግዚኣብሔር ኣፍሪስዮ ኣለኹ ኣሜን እስከ ኣብ ሂወተይ ሞት ኣይሰርሕን ይበል ኣብ ሂወተይ ሞት ኣይሰርሕኒ ዓይንኻ ዓሚትካ ኣብ ሂወተይ ሞት ኣይሰርሕ ኣብ ሂወተይ ሞት ኣይሰርሕኒ ኣብ ሂወተይ ሞት ኣይሰርሕኒ እምበር ከሰይጣን ንዓኻ ክሪኦ ከለኹ ብሰንኪ ጭንቀት ብሰንኪ ሓሳብ ድቃ ስለይትኻ ከይተረፈ ሰሪቁ ወይ ዝርኢ ዘለኹ ድቃ ስለይትኻ ከይተረፈ ክሱ ሰሪቁ ወይ ዝርኢ ዘለኹ ሰምዓ ኣለኻ ያ ያ ቅድሚ ኣርባዕተ ወርሒ ካብ ሞት ቅድሚ ኣርባዕተ ወርሒ ካብ ሞት ወፅአ ነረ ብሓደጋ መኪና ማለት እዩ ዝገርም ነገር እዩ ክነገረካ ኣብ ፋሚሊኹም ማለት እዩ ከምዚ ሓዳር ክብትን ኢሉ ዝወፀ መንፈስ እዩ ዘሎ ሓዳር ክብትን ኢሉ ዝወፀ ስፕሪት እዩ ዘሎ ሰምዓ ኣለኻ ካብዚ ነገር ዝተባዕለ ንዓኻ ስፔሻሊ ከምዚ ዝተደግመ ድግምቲ ይርኢ ኣለኹ ሰምዓ ኣለኻ እስከ የእምሮኻ ሓዝ እስከ ድግምቲ ኣብ ሂወተይ ኣይሰርሕኒ ይበል ይዕንቲ ከዓሚ ድግምቲ ኣብ ሂወተይ ኣይሰርሕኒ ፀልማት ኣብ ሂወተይ ኣይሰርሕኒ ሞት ኣብ ሂወተይ ኣይሰርሕኒ ሞት ኣብ ሂወተይ ኣይሰርሕኒ እግዚኣብሄር ምሳይ ይበል እግዚኣብሄር ምሳይ እዩ እግዚኣብሄር ምሳይ ይበል እግዚኣብሄር ምሳይ እዩ እግዚኣብሄር ምሳይ እዩ ዝሕዘኒ ድማ የለን በል ዝሕዘኒ ድማ የለን ኣሜን ዝሕዘኒ የለን ሰምዓኒ ነገረካ እግዚኣብሔር ዝሕዞ ነገር የለን ይብለኒ ኣሜን ኣሜን እግዚኣብሄር ክርኢ ከለኩ መንፈሳዊ ዓለም ንዓኻ ክሳብ ሕጂ ሒዝካ ድፀንሐ መንፈስ ነይሩ እግዚኣብሄር ግን ነፃውፅ የለኹ ይብኒ ኣሜን ሰምዓኒ ነገረካ ካብ ሎሚ ኣይጨነቕና እየ ዝከበል ካብ ሎሚ ኣይጭነቕኒ ባይዘወይ ንዓኻ ሰይጣን ብሓደጋ ጥራይ ስለ ዝደልየካ ኣይኮነን ኣብናትኩም ኣብ ፋሚሊኩም ሓዳር ክብትን ዝደሊ መንፈስ ኣሎ ኣብ ጥቃኻ ሓንቲ ቆልዓ የረ ኣለኹ ጓለ እያ ጓልከያ እሺ በዓልቲ ይርከብ የና ካብ ንፋላለኮ ዳርጋ 7 ዓመት ኮይኑ ማለት እዩ ዝገርም ነገር እዩ ሕጂ ካልእ ሂወታ ጀሚራ ገለ ማለት ድዩ ከምኡ ኳ ኣይጀመረትን እቲ ግን ተፈላሊና ጓል 3 ወርሒ ክላ ኢና ተፈላሊና ስለዚ እታ ቆልዓ ምሳኻ ኣላ ምሳ ኣላ እሺ ክነግረካ ይበል ሓደ ነገር ክነግረካ ማለት እዩ ዳስዋ ይኮም ኢለካ ሓዳር ዝበታትን መንፈስ ኢለካ ተረዲእካ ኣለካ እዚ ሓዳር ድበታትን መንፈስ ድማ ንዓኻ ጥራይ ኣይኮነን ብንዳዲኻ ከይተረፈ ዝሃረመ መንፈስ እዩ ብንዳዲኻ ከይተረፈ ንብዙሓት ዝሃረመ መንፈስ እዩ ዋው ሰምዓ ኣለኻ ብንዳዲኻ ተረዲእካ ኣሎ ዝገርመካ ነገር እዚ ከርስ እዚ እግዚኣብሔር ክሪኦ ከለኩ ካብ እንዳ ክፍለ ዝበሃል ብንዳዲ እዩ ካብ እንዳ ክፍለ ዝበሃል ዝመፀ መንፈስ ኢሉኒ ትኽክል ኣጆካ ስማዓኒ ኣባሓጎ እዩ ክፍለ ኣባሓጎ ኸይንዓኻ እወ ዝገርም ነገር እዩ ነዲኻ ኣቦኣድ ዝኸውን ዘሎ ሓደ ነገር ክነግረክ ንዓጥራይ ኮ ፅናሕ ነገረካ ናብቲ ቅድሚ ምንጋርካ ኣብ ፋሚሊኻ ብንዳዲኻ ሰሎሙን ዝበሃል ሰብ ኣሎ ሰሎሙን ኣቦ እዩ ኣቦይ ሰሎሙን ኣቦካ ጥራይ ኣይኮነን ዘሎ ሰሎሙን ንዓኻ ኣቦካይ ብንዳዲኻ ኢለካ ሰሎሙን ዝበሃል ኣሎ
እሺ አስቴር ትፈጣሎ አስቴር ሐፍተያ አስቴር ሐፍተኸ هو ና አህተ ታክ ነግረከ ያላ ስማኒ ነግረከ ስማኒ እግዚአብሔር ጎይታ ሰራዊት ምስክረዩ ካብዛ ሰዓት እዚያ ናትካ ነገር ኦልሬዲ ንዓኻ ኮን ሰይጣን ኣእምሮኻ ክትንክፊ ወዲ እዩ ኣእምሮኻ ክትንክፊ ኣእምሮኻ ክጨነቐካ ኦልሬዲ ኣእምሮ ክጭነቕ ኣለዎ ኢሉ ዝተደግመ ድግምቲ እዩ ኣብ ናትካ ነገር ዝኣተዉ ድማ ይብለካ ዘለኹ ናትካ ነገር ናትካ ሓዳር ስፔሻሊ ክፈርስ ከሎ ብኢድ ሰባት ከምዚ ገይሩ ነታ ከመይ ሞክረደቂ እያ ሰባት መፅኦም ሲ ብዕዳዋ ገይሮም እያ ንቤታ ከፍርሶ ይር ኣለኹ ትኽክል ሰባት መፅኦም ሲ ብለካ ኣለኹ ብዕዳዋ ገይሮም ሲ ንቤታ ክተፍርሶ ባይዘ ወይ ክነግረካ ኣነ ሓንቲ ጓል ርእያ እዛ ጓል እዚኣ ኣዲኣ ነዛ ጓላ ሚርያም ትበሃል ምን ሚርያ ጓለይ እያ እ ጓለይ ጓል 6 ዓመት ማይ ጉነስ እሺ ክነግረካ ንስኻ 7 ዓመት ካብ ትፈላለ ኣብ ሕዝካ ኣብ ሂወትካ ከቢድ ዝኮነ ተፅዕኖ ዝመፀ ዝሰደደ መንፈስ እዩ ዘሎ 7 ዓመት ትኽክል ብሓደጋ መኪና ሓሊፍካ ኣብ ከቢድ ስትረስ ኣቲኻ እግዚኣብሄር እንታይ ይር ኣለኩ መሲልካ ማይ ጉነስ እግዚኣብሄር ኢቨን ብሕልሚ ለይትካ ዘሸግረካ መንፈስ ናይ ሞት ስፕሪት ኣሎ ሰብዓንለካ ብሕልምካ ዘሸግረካ ኢቨን ግደፎሞ እስኻ ንባዕልካ ርእስኻ ክትቀትል ዝደለየካ መንፈስ ኣሎ እዚ ከዓ ቅድሚ ሓደጋ ምህራምካ ቅድሚ ሓደጋ ምህራምካ ቅድሚ 4 ወርሒ ዘይኮነስ ቅድሚ 8 ወርሒ ካብቲ ሓደጋ ዝተሃረምካላስ ቅድሚ 4 ወርሒ ሰይጣን ኣብቲ ግዜ እቲ ስፔሻል ንዓኻ ሂወትካ ክተጥፍእ ዝደለየካ ግዜ ነሩ ገዛካ ዓፂኻ ትኽክል ሓቂ ማንም ሰብ ዘይፈልጦ ነገር ክነግረካ ኣሎ ምሸት እምበርከ እዚ ድግምቲ እዚ ኣብ ምንታይ ተደጊሙ ኣብ ደቂ ምሓረ ዝበሃል ከባባእት መንፈሳዊ ዓለ ወዲ ደቂ ምሓረ እዩ ንስኻ ወዲ ደቂ ምሓረ ኢኻ ኣብ ደቂ ምሓደ ካብታ ናትኩም ገዛ ሳልሴይቲ ገዛ ዝነበረ ተዘኪርካዮ ቀሺ ዮሃንስ ዝበሃል ሰብኣይ ነይሩ ዮሃንስ ያቆብእዚ መንፈስ እዚ ነቲ ፋሚሊ ብምሉእ ኣሳሲርዎ እቲ ገዛውቲ ብምሉእ ተቆፃፂርዎ ዝነበረ ናትካ ኢቭን ክፈርስ ዝገበሮ እቲ ከርስ ጥራይ ዘይኮነ እቲ ቀሽት እዩ ኣብቲ ጎረቤትኩም እዩ ዘሎ እግዚኣብሄር ግን ስርሑ ኩሉ ምንጪ ኣፍሪስ ዩ ኣለኩ ኢልካ ኣሜን ذكرك يا لغا هو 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 سوي سمعنا نغركا كنغركا افتي فاميلي خا اتي خرق خلوخ منفس هو علم ناي موت منفس يزلو ناي موت منفس ناي موت منفس سمعنا لغا اف فاميلي خا ناي موت منفس ناي حدقا منفس يزلو نا اخات رأي كونن نزا افتير زبلكا زلوخون سيطان بحدقا يريه ودا قوسك زلو تخكل ها هو بحكي بحكي ده سيم كيز ولا العار الا لو كان محجي تخكل اه هو اجا اجا او ماي جودنس نسقى ابز غزي دي تايت بلا لا خمس ليكا شو عط عم تتطبخ انا حلال كان نجرسي انت يو يوتي دخ مرح انت يدك اب كومباس كطفيكا هو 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 مسكر الله بزي اب اونلاين غويتو ام زبحال اذا كله تبلو زلقا ከምዚ ሪሌሽን ክጅምር ድዩ ዋላ ዝተፈላለየ ነገር ናይ ሂወትካ ትመርሕ ትደሊ ሞ ግን ኣምላኽ እንታይ ኢካ ትብላ ሂወተ እንታይ ኢካ ትዛርብ እንታይ ክገብር ዘለኒ ኢካካ ትኽክል ናይ ኣምላኽ ሰብ ናይ ብሓቂገርመካ ናትኩም ሓዳር ማለት እዩ ሰይጣን ብኢድ ሰብ ገይሩ ብኢድኩም ይኣፍሪስዎ ኢድኩም ሰብ ኣትሒዙስ ብኢድኩም ይኣፍሪስዎ ስፔሻሊ ብኢባዓት ቤትካ ክነግረካ የ ሓ ነገር ክነግረካ የ ንሳ ማለት እዩ ንሳ ማለት እዩ ብሰንኪ እዚ ዘጋጠመ ናትኩም ድግምቲ እዩ ነይሩ እዚ ድግምቲ እዚ እዚ ድግምቲ እዚ ንዓኣ ብከቢድ ሕማሚ ኢቨንሲል ካሃርማ ደልዩ ዝዳሎ ዘሎ እምበርከ ክነግረካ ጓልካ ካብ ሰዓ ዝነፃ ገይርዋ ኣሎ እግዚኣብሔር ኣሜን እምበርከ ትፈልጥ ኢካ ምሽ ንጓልካ ብለይቲ ከባህርራ ዝደሊ መንፈስ እዩ ዘሎ ንሳ ትፈልጦ ክነግረካ ስማዓኒ እስከ ናይ ካሕሳ ዘመን መፂእለይ ኣሎ በል ናይ ካሕሳ ዘመን መፂእለይ ኣሎ ኣሜን
ኣነ ነረቀ 7 ዓመት ሙሉእ ፀቢኻዮ እንታይ ዝናተይ ከመይ ዝናተይ ገለ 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 ኢልካ ኣብ ቅድሚ ኣምላኽን በቃ ፍሉይ ሕቶዮ ፈጢረልካ ዘሎ ብሂወትካ ትኽክል ድዩ? هو بخبر እምበርከ ሰይጣን ኣብ ክብድ ለዓም እቲ ኣብ ውሽጠይ ዘሎ ኩሉ ነገር ሲ በቃ መንፈስ ኣምላኽ ተመሪሕካ ትዛረብ ከም ዘለካስ ውሽጠይ ምስክረለይ ስለ ዘሎ ክስታይ ኣይኖ ተረዲእኒ እንታ ደስ ክብለኒ ኢ ኣጆኻ ግን ከምዚ ልንለ ጎይታ ስምዓኒ ወደይ ናይ ካሕሳ ዘመን መፂልካ ኣሜን ከምዚ ነገርኩካ እቲ ጎረቤትካ ቀሺ ዮሃንስ ዝበሃል ዘድገሞ ድግምቲ እውን ካብ ሎም ዓንቲ እግዚኣብሔር ኣቃፂለ የሎ ክበለ እዩ ኣሜን ኣሜን ሽም የሱስ ይቃፅ ክነገረካ ብሕልምለይትኻ ሳምታይምስ ከምዚ ናይ ፅላለ ስፕሪት ዝመፅ የ ዝርኢ ዘለኹ ናይ ፅላለ ስፕሪት ከምዚ ፅሉላት ክጎይኻ ገለ ገለ ከምኡ ዓይነት ኢኻ ትርኢ ያ እወ ናይ ብሓቂ ክነገረካ ጉድነስ ኣጆኻ ጂሰስ ስምዓኒ ናይ ረቀ ስምዓኒ እግዚኣብሔር ወይታ ምስክረ እዩ ከምዚ በሎ ኢልኒ ካብዚ ሰዓት እዚ ካብዚ ደቂ እዚ ተኣምራት ኮይኑልካ እዩ ኣሜን ኣሜን ተኣምራት ኮይኑልካ እዩ ኣሜን ክነግረካ ኣብ ፋሚሊካ ወላ ንባዓቲ ቤትካ ዝተደግመላ ድግምቲ ካብ ሎም እግዚኣብሔር ኣፍሪስልኩም ኣሎ ሓራይ ኣሜን ኣሜን ኣጆኻ እስከ እግዚኣብሔር በል እግዚኣብሔር ኣብ ሂወተይ በል ኣብ ሂወተይ ኣብ ቤተይ በል ኣብ ቤተይ ተኣምራት ገይሩ ይበል ተኣምራት ገይሩ እዩ ጎይታ ምስክረይ ናትካ ኣብ ሂወትካ ሰደግመ ድግምቲ ኣይሰርሕኒ እስከ ይዕንቲካ ዓሚትካ እየእምሮ ካሓዝ ይዕንቲካ ዓሚትካ እየእምሮ ካሓዝ ይዕንቲካ ዓሚትካ እየእምሮ ካሓዝ የሱስ ጎይታ እዩ ዝገርም ነገር እዩ ኣብ መንፈሳዊ ዓለም ኢቨን እግዚኣብሔር ደጋጊሙ እንታይ ይብለኒ ኣሎ ናይ ፅላለ መንፈስ ተስሄር ኣሎ ናይ ፅላለ መንፈስ ተስሄር ኣሎ እዚ ጥራይ ዘደጋግመለዩ ዘሎ ሰብ ዓለካ እወ ይዕንትኻ ሓዝ ይዕንትኻ ሓዝ ይዕንትኻ ከይተረፈ ፈውሲ ክኸውን እዩ ቃንዛ ክስበር እዩ ኣሜን በኢየሱስም ናይ ፅላለ ስፕሪት እግዚኣብሔር ኣቦ ብሕልምለይቲ ዝዋጋእ መንፈስ እግዚኣብሔር ኣቦ ክሳብ ሕጂ እግሪ እግሩ እንዳኸደ ከሸግሮ ዝደሊ መንፈስ እግዚኣብሔር ዝተገልበጠ ይኹን ይብል ኣለኹ በኢየሱስም ዝተገልበጠ ይኹን ዓቕሉ ክፅበሉ ዝተለኣኸ መንፈስ ዓቕሉ ከፅበሉ ኣለኒ ኢሉ ዝተለኣኸ መንፈስ በኢየሱስ ክርስቶስን እግዚኣብሔር ካብ ሰዓት እዚ ሂወቱ የእምርኡ እግዚኣብሔር ኣቦ ለቂቁ ይኸይድ ይብል ኣለኹ ለቂቁ ይኸይድ ይብል ኣለኹ በኢየሱስ ስም ኣሜን ኣሜን ከምዝበል ካብ ሎሚ በል ካብ ሎሚ ይበል ካብ ሎሚ ህወተይ ዓለይተይ ኩሉ ነፃ እየን በል ኩሉ ነፃ እየ ናተይ ዘበለ ድማ በል ናተይ ዘበለ ድማ እግዚኣብሄር ፈቲሕዎ እዩ በል ፈቲሕዎ እዩ ስለዚ ኣነ ነፃ እየ ናይ መጨረሻ ከም ዝበል ኣነ ዝበልክዎ ዘይኮነስ በል ኣነ ዝበልክዎ ዘይኮነስ ኣነ ዝሓሰብክዎ ዘይኮነስ በል ኣነ ዝሓሰብክዎ ዘይኮነስ እግዚኣብሄር ዝበሎ ግን በል እግዚኣብሄር ዝበሎ ግን ኣብ ሂወተይ በል ኣብ ሂወተይ ክፍፀም እዩ ክፍፀም እዩ ካብ ሰዓት እዚ ካብ ሰዓት እዚ ሰይጣን እንዳረኣየ በል ሰይጣን እንዳረኣየ ኣነ ብሂወት ቅፅለ ይበል ኣነ ብሂወት ክቅፅል እየ ፀላተይ ድማ ክሓፍር እዮም ፀላተይ ድማ ክሓፍር እዮም
ስማዓኒ ነገረካ እግዚአብሔር ከም ዝበለ ይድኒ ፀላእቱ ክሓፍር እዮም አሜን አሜን ፀላእቱ ክሓፍር እዮም አሜን እግዚአብሔር ከምዚ ኢልኒ ካብ ሰለስተ ሰባት ናይ ሞት ኣዋጅ ክግልበጥ ይርኢ ኣለኹ አሜን ናይ ሞት ኣዋጅ ካብ ሰለስተ ሰባት ካብ ፋሚሊካ ክስበር ይርኢ ኣለኹ አሜን ይሰበር ዶ አሜን ይሰበር በኢየሱስም ክነግረካ መጀመርያ ሂወትካ ነፃ ኢኻ አሜን ክነግረካ ክልተ ነገር ክሓተከ በዘን ክልተ ነገር ገይረ ክፅለልከ ክውድእ ሰምዓ ኣለኻ ንስኻ ጎይታ ከም ዝበሎ ኢለና ሓቂ ክነገረካ ማለት እዩ ከምዚ ሓቂ ክነገረካ ሰይጣን ንዓኻ ኦሬዲ ሂወትካ ይኸጥፋ ሓሲቡ እግዚኣብሔር ግን ነፃ ገይርካ እዩ ኣሜን ሰምዓ ኣለኻ ጎይታ ምስክረይ ናትካ ቤት ናትካ ፋሚሊ ናትካ ዓሌት ብምሉኡ እግዚኣብሔር ከምዝበሎ ኢለኒ ነፃ ኣውፅኦ እዮም ኣለኹ ሰምዓ ኣለኻ እዳውካሓፋፋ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 
ይላል ናተይ ነገር እግዚአብሔር እግዚአብሔር ፈውስ ወዩ ፈውስ ወዩ ካብዛ ሰዓት ዚአድማ በል ካብዛ ሰዓት ዚአድማ እግዚአብሔር እግዚአብሔር ቤተይ ቤተይ አለይተይ አለይተይ በጽሕ ወዩ በጽሕ ወዩ ስለዚህ በል ስለዚህ ሰይጣን ሰይጣን ዝሰብከን ሁሉ ሰብከን ሁሉ አነ በል አነ አይሰማኒ በል አይሰማኒ አይሰማኒ በል ደግንካ አይሰማኒ እግዚአብሔር ከምዲን ስብከት ሰይጣን ካወምረካ አፍሪሰል ካለሁ አሜን አሜን ክነግረካ ካብዚ ሰዓዚ ጎይታ ምስክረይ ጎይታ ክነግረካ ክልተ ነገር ከዘክረካ ሰይጣን ቢወጥካ ዛሃረ ምን ማዓልቲ ወይዙ ወይ ኢቭን ማዘርካ ቤላ ደቀ ማሐረላ ገርመካ ኣብ መንፈሳዊ ዓለም ካብ ዝሪኦ ዘለኹ እቲ ቀሺ ዝበልኩካ ጎረቤትኩም ዘሎ ሰለስተ ኣርባዕ ማዕጡ ዘሎ ቀሺ ዮሃንስ እዩ ዝበሃል ተረዲኻን ያቆብ ድማ ይፅዋዕ እዩ ንስኻትኩም ግና ብዮሃንስ ኢኹም ትፈልጥዎ ብዮሃንስ ኢና ንፈልጦ ያ ቀሺ ንስኻትኩም ብዮሃንስ ኢኹም ትፈልጥዎ ነገር ግን ኣነ ከዓ ነገረካ ኣለኹ ያቆብ እውን ይበሃል እዩ ነገር ግን ከምዚ ኢለ ኣለኹ ነዴኻ ከይተረፈ ኣብ ዓራት ንክትድቅስ ጌርዋ ዘሎ መንፈስ ካብኡ እዩ እምበርከ ኣዴኻ ኣእጋራ ምንቅስቃስ ከኣብያ ክሉ ይድሪ ዘለኹ ከምኡ እዩ ዘልዘሉ ናይ ሕጂ ኣብዚ ሕጂ ኣብዚ ክልተ ሰሙን ደው ኢለ ነይረ ኢቨን ኮሊታ ዋ ብዙሕ ኣይትንቀሳቀስን እያ ኣብ ገዛ ያ ሕጂ ኮፍ ትብል ብዙሕ ሲ ትኸይድን እያ እግዚኣብሄር ግን ከምዚ ይብለኒ ኣሎ ጋራ ኩሉ ግዜ ይንፋሕ እዩ ብትኽክል ኢካ ትዛረበኒ ዘለካ ይነስ ክነግረካ ሞ ካብዛ ሰዓ እዚኣ ጎይታ ከምዚ ኢልኒ ብሽም ለተ ስላሰ ዝተደግመ ድግምቲ ትፈሪሱሎ ኢልኒ 100% true. ለተስላሰ መና ብሽማ ዝተደግመ ድግምቲ ክነግረካ ኤደን ብዝያዳ ማለት ኣብ ሞታት እያ ዝኣመን ዘለዋ ሰኒ ክራ ኮና ኤደን ማለት ብክልተ ሽም ትኸይድ ሰብ እያ ብክልተ ሽም እያ ትኸይድ ኤደን ኤደን ጥራይ ኮነትን ትበሃል ኣድያም እውን ተባሂላ ትፅዋዕ እዛ ሰብ እዚኣ ኣድያም ተባሂላ ትፅዋዕ ስብዓነ ነገረካ ኣብ መንፈሳዊ ዓለም ካብዚ ፋሚሊ ብምሉእ ዝተደግመ ድግምቲ እግዚኣብሔር ኣፍሪስዎ እዩ ኣሜን ክነግረካ ክልተ ሽሕ ክነግረካ ኣጂ ካስማ ኩሉ ናይ ፋሚላ ክነግረካ ሽምን ተጠቂሰ ልብ እቲ ዘሎ ንፋስ ስለ ዝርዳእኒ ግን ኣነ በዓል እኽቲ ስለ ዝኾነ ብትኽክል እዩ
ስለዚ ንዓ እዚ መጨነቀ ትሽ በዓልቲ ቤት ክሪኣ ከለኹ ኣብ ርእሲኣ ኤል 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 ዝብል ስፔሊን ይርኢ ኣለኹ ኤል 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 መን ሽማ ሉላ እ ሉላ ማይ ጉድነስ ማይ ጉድነስ ክነግረካ ስኻ ማለት እዩ ፃዕዳ መኪና ሒዝካ ሰይጣን ከገላብጠካ ብሓደጋ ካሃርመካ ይድርኦ ዘለኹ ስምዓለኻ ስምዓኒ ካብ ሰዓዚ ቅድሚ ርባዕተ ወርሒ ኦሬዲ ሰይጣን ከምዝበልከያ ከጥፈአካ ይሓሲቡ ነይሩ ካብ ሞት እግዚኣብሔር ኣውፅኢካ ሰምዓኒ ነግረካ እዘን ዝጠቐስኩወን ሄለን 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 ቀብለን ናይ እግዚኣብሔር መንፈስ ሄለን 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 እዛ ሄለን ኤደን ኤደን ኣድያም ክልተ ይሽማ ኤደን ኣድያም ትበሃል እያ ናይ ገዛ ሽም ሄለን ድማ ካልዓ ኣስቴር ኣስቴር እዛ ፀውዕልካ ዝፀናሕኹ ኣብ መንፈሳዊ ዓለም እዘን ሰባ እዚአን ካብ ብምልአን ሞት ክስበር ይርኢ ኣለኹ ኣሜን እሱ ጥራይ ኮነን ኣሎ ኣብ መፅሓፍ ቅዱስ ንሓደ ሰብ እግዚኣብሔር ከም ልበ ኢልዎ ሓቀይ እያ መን ይሽሙ ዳዊት ዳዊት ኣብ ገዛካ ዳዊት ዝበሃል ሰብ የድርኢ ዘለኹ ማይ ቡና ስምዓኒ ጥራይ ኦሬዲ እዞም ተጠቕሶም ዘላ ኣዞካ ዝበሃል ኩሎም ከዘከረካ ይልሓን ዕለት 2,000 ክነግረካ ሰምዓለካ እወ 2,016 ወርሒ 3 እንታይ ትዝክር ሜርያም ዝተወለደትሉ ጓል ዝተወለደት 2,016 ወርሒ 3 ጓል ዝተወለደትሉ ማይ ጉድነስ ጓልካ ዝተወለደትሉ እያ ወርሒ 3 ዕለት 25 ማይ ጉድነስ ናብናስከ ክብረሃቦ ሃሌሉያሃሌሉያነግረካ ካብውት ሒዙ በል ክነግረካ ካብውት ሒዙ እዩ ንዓኻ ንበዓልቲ ቤትካ እምበርከ በዓልቲ ቤትካ ማይክ ሒዛ ክሪያ ፀኒሐ እቲ ማይክ ሒዛቶ ፀንሐት ንዓ እንታይ ትገብሮ ኣይፈል ዘማሪት እያ ገርመካ ከምኡ ማይክ ሒዛ ከላ እግዚኣብሔር እቲ ትዛረቦ ዝነበረት ቃል ኣይፈልጠን ኢልኒ ማይ ጉድነስ ማይክ ሒዛ ሲትዕ ካብ ኣንደበታ ተውፅእ ኣነ የፈልጥኒ ኢልኒ እግዚኣብሔር ዝያዳ ጎይቶኦም ኣሎ ብዙ ምስክር ይኸውን ኣይፈልጥኒ ኣነ ክነግረኩም መጀመርታ ቀዲሞ ክነግረኩም ኣነ ነዛ ሰብ እዚኣ ዘማሪ ድያ እዚ ኩሉ ክነግሪ ፅራሕ ናይ ቤቱ ቶታሊ ይፈልጥኒ ኣነ ግን ኦሬዲ ኣብ መንፈሳዊ ዓለም ዓይነይ ተኸፊቱ ከም መፅሓፍ ናይዚ ሰብ እዚ ሂወት ካብ 2016 ክሳብ ሕጂ ሓሊፍዎ ዘሎ ቻለንጅ ዝሓለፈ ውሽጣዊ ሕማም ስለ ዝርኦ ዘለኸ መንፈሳዊ ዓለም ናይ 7 ዓመት ሙሉእ ክነግረ ከለኹ ባይ ዘ ወይ ንዓይነ ጌርካ ነዲኻ ናይ ሄለን ኣድያም ትበሃል ከም ፅዋዕ ኤድካ ጎረቤትካ ቀሺ ዮሃንስ ዝበሃል ከም ዘሎ ናይ ኣዴኻ ሽም ናይ ኣዴኻ ሽግር ኣነ ንመጀመርታ ግዜ ንዓኻ ረኪበልካ ዘሎ ካብዚ ጉባኤ ኣነ ከዓሲ በቃ ንመጀመርያ ግዜ ልበይ ኣውዲቀ ናብዚ ፕሮግራም ዝመፃኹ ከዓ ኢቨን ንባዕለይ ሲ ናይ ነቢ ኣገልግሎት ኣይቀበልን እየ ነረ ዘይተቀበልጎይቶምኣክትብል ከለካ ክነግረካ ባይዘ ከማ ክትብል ከለካ ንዓይ ከማ ኢቨን ካብቶም ዘይተቀበሎም ሰባት ኢካ ነርካ ማይ ጉነስብርግፅ ንዓይ ሲ ካብቶም ዘይተቀበሎም ነቢያት ሓደ እየ ነረ ኣነ ቶታሊ እወ እንታይ ድ ፅቡቅ ነገር እዩ ከዚ ገይሮ ዝተመፅዮምና ንዓና ሓገዝ እዩ ይቃልልና ይዘ ብሬን ሓወይ እዚ ነገር ኩካ ገለ ሕቶ ዝፈጠረልካ ነገር ኣሉ ድ ሕቶ ማለት እቲ ኩሉ ዝበልካ ኣስማት ከይተረፈ ኣፈይ ዝምስክረሉ ማለት እዩ ኩሉ ዋላት ኣድያም ክልተ መፀውዒ ዝበልካያ ናህና ፋሚሊ ስለዝኮነ ባይዘወይዝፈልጦሰብ ዝበሃል የለንምስምስ ወላ ምስክርነት ዘለዎ እቲ ኣስማተን ከማንሲ ኣብ ፌስቡክ ኣሎ ማንም ሰብ ሕጂ ይፈልጦ ነቲ ናተ
ምምሳኻ ሲ ርክብ ምስ ኣመንቲ ዝርክብ ዘሎ እውን ይኮናል እቲ ዘምሳኻዮ መልእኽቲ ኣስማት ኩሉ ሲ ሓቂ ኢኻ ተዛሪብካ ንማ እግዚኣብሄርካ በዚ መዓልቲ እዚ ከዓ ንምልክት ምልክት ብዙሕ ግዜ ኣነ ናይ ኣምላኽ ሰብ ተኮይኑ ሲ ምልክት ከም ፀለየ ኣለዎ ኢለ ከዓ ስለዝመፃኩ እቲ ዝሓተትኮ ሕቶ ከዓ ብርግፅ ኣምላኽ ከዓ መሊሱለይ ማለት እዩ። ከን ኣምላኽ ደስ ዝበሎ በቃ ካልኣይ ሽም የለ ኣብ ፌስቡካ ይርከብ ኣብ ገለ ይርከብ መንፈስ ቅዱስ ግን ኣብ መንፈሳዊ ዓለም ግን ንስድርኡ ንሂወቱ እግዚኣብሔር ይርእዎ። ብዙሕ ግዜ እውን ብዙሕ ግዜ ናብዚ ፕሮግራም ክኣቱ ከለኩ ሲ ብብዙሕ ነገር ፈተና ዝሓልፍ ነረ ሓንሳብ ኮኔክሽን ኣብየኒ ያ ከውን ኢና ንብ ነርና እንታይ ኣጆኻ እሞ ሕጂ ከ ተቐቢልካ ነዲኻ እዋ ሕጂ ድኣ ሞ ኣማን በቂ 100% እግዚኣብሄር ብርግፅ ኣብ መጀመርያ ዋቅቲ ዝነበረ እውን እግዚኣብሄር ንዓይ ዝገበሮ ነገር ማለት ሰባት ኩሉ ግዜ ክልተ ዓይነት እዮም ዘለዉ መንፈስ ኣምላኽ ተደሪኾም ዝዛረቡ ኣለዉ መንፈስ ሰይጣን ተደሪኾም ዝዛረቡ ኣለዉ። ስለዚ ኣብዚ ናይ ድንግርግር ዘመን ዘለናዩ ከዓ ሰብ ናቱ ምርጫ እዩ ሰብ ናይቲ ፎቶ ዘይኮነ ነይና እዩ ሰብሲ ነቲ ሓቂ በዓሉ ናቱ ናቱ ግዴታ እዩ ትምስዓብ ማለት እዩ። እቲ ዘምፃኸለይ መልእኽቲ ከዓ ሓንቲ እኳ ወላ ብግምት ከማን ኣይተዛረብካን እቲ ኣብ ውሽጠይ ዘለኽዎ ነገር እውን ተዛሪብካኒ ማለት እዩ። ኢቨን ከማንቲ ከም ምሻሎ ሰባት ብግምት እዩ ዝዛርብ ከምዚ ገለ ይብሉ ብዙሕ ኢካ ትሰምዕ ንዓይ ዘምፃኻለይ መልእኽቲ ግን ዋላ ቤተሰባይ ከማንቲ ክምስክርዎ ዝኽእሉ እዮም ዓለማውያን ማለት እዩ ነቲ ዓቢተይ ዋላ ሲ ክምስክርዎ ዝኽእሉ እዮም ኢቨን ኣብ ጎይታ ዘየለዉ ሰባት ከማንቲ ንዓይ ዘምፃኻለይ መሰጅ ማለት እዩ ኣጆኻ ንዓይ ጥራይስ ዘይኮንካ ከዓ ነቶም ኣምላኽ ኣሎ ምሳና ኣሎ ኢሎም ኣብ ቤተ ኣምላኽ ዘገልግሉ እውን ንዕኦም እውን መሰጅ ኣምፂኢካ ኣሎም ኣለካ ማለት እዩ። በዚ ናተይ ምክንያቱ ሰይጣን ንዓይ ብብዙሕ ነገር እዩ ካብ ቤተ ኣምላኽ ከውፃኒ ብብዙሕ ነገር እዚ ከዓ ንምንታይ ኢለ ክሳብ ሂወተይ ቀጥፍእ ንማንም ሰብ ኣይተዛረብኩም ኣነስበልያ ክነግረካ ይበል እቲ ናይ ሂወትካ ነገር ክውስን ዶ ጎይታ ድበልካዮ ጎይታ እንታይ ኢልካ መሲልካ ፈነይከ ከይትጭነቅ ድላይካ ወስን ኢሉካ እግዚኣብሔር ኣጆኻ እምበርከ ብጣዕሚ ንኣምላኽ ዝፈርሕ ገርመኩ ከምኡ ኢሉ 7 ዓመት ሙሉእ ደው ኢሉ 7 ዓመት ሙሉእ ኢሎ ዘሎ ኣብ መንፈሳዊ ዓለም እግዚኣብሔር ከርእ እንከሎ ነፃ ኢካ ወደይ ገዲፈካ የወሉ እዩ ንሻሉ ምንም ነገር ኣይትኸውን ኢኻ ምንም ነገር ኣይመፀካ ኣብ ሂወትካ ድላይካ ምርጫ ወስን ኢልካ እግዚኣብሔር ቀሲንካ ዳ እዚ ኣጆኻ ባይዘ ወይ ክበድል ዓይነት ይክርእ ሓጆካ እግዚኣብሔር ንዓትካ ደሪዎባላወትካ ይሰር ኣጆኻ ሰብዓ ኣለካ ኣብዚ ንስካ ማለት ናብ ሕጂ ንምስክርነት ኢካ ትመፅእ ማይሓዝ ዓብ ዝኮነ ናይ ስራሕ ዓብ ዝኮነ ናይ ስራሕ ኣፍ ደገ ዓብ ዝኮነ ሞጎስ ኣብ ርእሲ ኢካ ክመፅ እዩ ዓብ ዝኮነ ሰላም ኣብ ዝኾነ ምቕናዕ ኣብ ሂወትካ ከከናውን እግዚኣብሔር እሽ ደብር ሂነ ኣጆኻ ኣጆኻ ብጣዕሚ ገሪም ንኣነ ክሪኦ ከለኩ መንፈሳዊ ዓለም ባይዘወይ ንሰማዒዩ ቀሊል እዩ ዝክነግሮ ዝውዓልኩ ንዕኡ ግን ኣዝዩ ከቢድ እዩ ኣዝዩ ብዙሕ ቻለንጅ ዝሓለፈ ሰብ ኩሉ ግዜ ሓደ ሰብ ክበክ ከሎ ስለ ኖርማል ስለክበክ ደስ ዝበሎ ደስ ኢልዎ ክበክ ዘሊ ይኮነን ታይዳትልኩምን እቲ ኣብ ውሽጢ ዘሎ ንምዓት ኣብ ውሽጢ ዝነበረ ጓሂ እግዚኣብሔር ክፍውሶ ከሎ ወይ ድማ ንዘመናት ሕቶ ኮይኑዎ ኣሲርዎ ዝነበረ እምሩ ሰይጣን ነዚ ሰብ እዚ ከፀልሎይ መደብ ገይሩ ነይሩ ዛስዋይ ሕጂ ብሕልምካ ከምዝርኢካ ኢለ እወ ኢልኒ። ስለዚ በዚ ነገር እዚ ቀልል ስለዘይኮነ ንኣምላኽ ኢና ክብሪ ክንህቦ ዝግበአና ስልዩ ድማ ንእግዚኣብሔር ክንባርኹም። ማይ ሕዝካ ትህልዶ ብሪናይ ማይ እኳ ምሳይ የለን ኣብቲ ቤተ ኣብ ውሽጢ እንዴት ዘለኹ ምሳይ የለን ኣብ ስራሕ ኦኬ ድሓን ግንባር ካሓዝ ኣነ ዲክለር ገብረልካየ ኔክስት ሰንበት ኣብ ዘለኹ ኣነ ኩላት ኩሉዚ ኣጋጣሚ ሰንበት ስለዝጀሚረ ዘለኹ ሰንበት ስለ ዘለኒ ሰንበት ምፃሙ ማይን ኣነይንትን ሒዝካ ምፃእ ክሳብ ሰንበት ምፀለኩልካ ግን ፍሉይ ዓይነት ሰላም ክትረክብ ኢኻ ፍሉይ ዓይነት ዕረፍቲ ፍሉይ ዓይነት ሰላም ሰንበት ንምስክርነት ኩላካ ትመፅእ ዝጉባኤ ኣሜን።
በኢየሱስ ክርስቶስ ስም ኣቦ ቃል የውፀን ኣለኹ ካብ ሰዓዚ ካንዛ ዝገብረሉ ርእሱ ፈዊስ የለኹ ብናይ ስሙ ግልበት ተፈዊሱሎ ብናይ ስሙ ግልበት ተፈዊሱሎ ብናይ ስሙ ግልበት እግዚኣብሔር ፈዊስዎ ኣሎ ብናይ ስሙ ግልበት እግዚኣብሔር ታሪኹ ለዊጥዎ ኣሎ ብላ ኣለኹ በኢየሱስ ክርስቶስም ታሪኸ ማንም ሰብ ቀየር እግዚኣብሔር መንፈስ ካዚ ሰዓዚ ናቱ ኣድራሻ ቀየርክዎ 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 ኣብ ዙርኡ ዝዋግኦ ዘበለ ኣብ እምሩ ዝዋግኦ ኣብ ኣየራቱ ካብ ሕጂ ንዘለኣለም ኣየርኣዮም ምብላ ኣለኹ ብናይ ስሙ ግልበት ኣውዲቀ ብናይ ስሙ ግልበት ኣውዲቀ ኣለኹ ጸልማት ኩሉ ፈረሰ ጸልማት ኩሉ ፈረሰ ጸልማት ኩሉ ፈረሰ በኢየሱስም ሰላሙ መልአ ሞጎስ ኣምላኽ ኣብ ርእሲኡ በኢየሱስም ፈሰሰ መንፈሱ ብምሉእ ተሓደሰ እንደ ነይሞ ቺሰስ ፈልጥ ኣለካ ደኻ ሓደ ናይ እግዚኣብሔር መልኣኽ መፅኡ ኣብ ሂወትካ ማይ ከፍስስ ርአዮ ኣይፈልጥ ማይ ከፍስስ ርአዮ እንታይ እዩ ዝምሰልኩ ሂወቱ መንገዱ ኩሉ ምድቃስ ምንትሶ ይሕዲሱ የለኹ ኢሉ ንእግዚኣብሔር ኣሜን ኣሜን ርግፀኛ ክሳብ ሰንበ ዘሎ ክትርአኻ ዕረፍቲ ሰላም ካብ ሕጂኒው ሂወትካ ክትግረም ኢኻ ሕልምኻ ለይትኻ ኩሉ ብሩኽ ኣሜን ሰንበት ኮላይ ምፃእ ከም ዝልበልኩካ ስሕዝካ ምፃእ ክንፅሊ ናብ ሓሳብ ጋድ ንዓኻ ዘይኮነ ክምስክረልካ ሲ ምናልባሽ ነቶም ኣብዚ ዘለዉ ማይክ እንተትቦም እንተትቦም ሞ እጂ ነቲ ዝሰምዐ ከዓ ሓቂ ምስክር ይኸውን ማለት እዩ ብጣዕሚ ተሓጉሰ ብርሂን ሓወይ እሲ ሓወይ ብጣዕሚ በቃ ኣነ ዳርጋ ሰሙን እ ፅዒረ ወላ ሰላም ፅዒነ ነረ በቃ በዚ ውግእ ከም ዘለዎ እስራት ከም ዘለዎ ወላ ውሽጠ ይነግረኒ ነይሩ ብሓቂ በቃ ክንደይ ብኣካብ ክንደይ መሰራኪል ኢና ምስ ወላ ክሊኦ ብዙሕ ከምዝበለካ ነቢ ሃዋርያ ገለ ይኣምን ኣይተኣምን እንታይካሲ ብተግባር ክትኣትዩካ ሞ እዚ ንዓኻስ ንሸውዓተ ዓመት ሓዳርካ ፋሕፋሕ ዘጉኖ ዘሎ ናይ ኩልትዮም ፈልጦ የነ ንዓ ፈልጣየ ንዑ ፈልጦ የ ብጣዕሚ እውን ብዙሕ ዋጋ ከፊለ እውን ከራኽቦም ከተዓርቆም ብዙሕ ግዜ ዋጋ ከፊልና ኢና ኣጋጣሚ ኣነ እውን እሳ ሕማቅ ኣይተዛረበኒ ያ ንዓይ እሱ ከዓ ሕማቅ ኣይዛረብ እዚ ብጀካ ድግምቲ እስራት ኣለዎ እምበረይ ብዘይጠቅም ሲ ብጣዕሚ መሓሳብ ጓሉ መዓልታዊ በቃ ነቲ ጓሉ ብጣዕሚ እየ ዝፈትዋ ምስ እያ ትውዕል ኩሉ ግዜ ገዛ ከይዲ ወስዳ ክሳብ መዓሲ እዚ ነገር እዚ ስማዕ ኢለዮ ካብዚኣ ናተይ ሂወተይ ምስክርነት ብናተይ ምስክርነት ክነገረካ ኢለዮ ኣስሚዐዮ ስለዚ ናይ ሓደ ናይ ኣምላኽ ሰብ ዘገልግል ውግእ ኣለዎ ሕጂ ስኻ ከዓ ማለት ኣለው ብዙሓት ኣለው ንዑ ትፈልጥዎም ወላ ሕጂ ብዛዕባ ናትካ ኣብ ሚድያ ዝዛረቡ ዝፈልጥዎ ኣለው ሕጂ ነዚኦም ኣብ እስራኤል ዘለው ኩሎም ቸርቺ ወንጌል ንኩሉ ዓለም ብዛዕባካ ትፈልጥ እያ ወላ ሕጂ ክሰምዑ እዮም እዚ ነገር እዚ ያ ኩሉ ዓለም እ ዝከታተሉ እዚ ሕጂስ ናይ ኣምላኽ ሰባት ኮይኖም ፀልዮም ሽግርካ ዘይፈትፈልካ ንምልከት ሸውዓተ ዓመት ምሉእ ሕጂ ከምዚ ትሪኦ ዘለካ ፅሉል ከምዚ ዓለም ገ እዚ ብዘይጠቅም እስራት እዩ ዝበቃ ፍፁም ብርሃነ ብሩፍ እዩ ምስኪን እዩ ለዋይ ናይ ስራሕ ሰብ እዩ ጓሉ ዝፈቱ ሓዳሩ ዝፈቱ እዚ ነገርስ እንታይ እዩ ስማዕ ኢለ እስኪ ሓዳር ትደሊ እዚ ነገር እዚ ምጀካ እስራት ናይ ኣምላኽ ሰባት እምበረ ዓይኑ ዝተኸፈተ ሰብ ጥራይ ንዓካ ክፈትካካ ዝክእል ዝኾነ ፀሊዩ ፀላልዩ ሓንቲ ዝገብረካ ነገር የለን ለውጢ የለን ስለዚ ከምቲ ዝበልካ ቶም ክዛረቡ ዝውዕል ሲ እቲ ዘረባ ክዛረበሎም ዝኽእል ሰብ ስለዘየለስ ክፈትሖ ይክእሉ እዩ ኣብኡ ዓቅሚበቃ ክፈትሖ ስለዘይኽእሉ ናይ ኣምላኽ ሰባት እዮም ክፈትሖ ስለዚ ኣነ ክወስደካ ናብ እስራኤል ኣዛ ዝቆልዓ ምክንዚ ቆልዓ ይትበል ቆልዓ ኮነቆልዓ ዘሎ እዚ ንበልካዮ ጎትሽቆልዓ ኣይቅበለኒ ነሩ ሕጂ ግን ኢለዮ ቆልዓ ይትበል ኣነ ሕጂ ብእስራኤል ንምስክር ኣብ ሂወተይ ዝረእኽቦ ነገር ኣሉ እስኻ ከዓ